ሰላም ሰላም፣ ከመይ ትውዕሉ፣ ከመይ ተምስዩ ዝኸበርኩምን ዝኸበርክንን ተኸታተልቲ መደባትና? ንሎሚ ኸዓ መቐጸልታ ናይቲ ዝሓለፈ ዝረኣናዮ ኣርባዕተ ለሰንስ፣ ለሰን 5 ኢና ክንርኢ። ምክትታልኩም ንዕድም። Lesson 5, Basic Applications and Software. Okay. By the end of this lesson, learners should be able, ሕጂ ካብዚ ለሰን እዚ ክንወስዶ ዘለና ሓደ understand what a software is፣ እንታይ እዩ እቲ ሶፍትዌር፣ ሶፍትዌር ዝበሃል እንታይ ምዃኑ፣ recognize common examples of a software፣ እቶም ፍሉጣት ኣብነታት ናይ ሓደ ሶፍትዌር እንታይ እዮም ክንርኢ ኢና። Open and close applications properly፣ ንሓደ ኣፕሊኬሽን ከመይ ጌርና ብኣገባብ ንኸፍቶ ንዓጽዎን ከዓ ክንርኢ ኢና። And then መወዳእታ ከዓ the most important part, understand the basic idea of installing and uninstalling a program። ሕጂ ናብ ኮምፒውተርና ክንጽዕኖ ዝደለና ሓድሽ ፕሮግራም ከመይ ጌርና ንጽዕኖ፣ ካብ ኮምፒውተርና ክንኣልዮ ዝደለናዮ፣ ዘይንደልዮ ፕሮግራም ከ ከመይ ጌርና ንድምስሶ ከዓ ክንርኢ ኢና ማለት እዩ። Okay, what is a software? A software is a set of instructions or programs that tells a computer what to do. ሕጂ እንታይ ይብለና ኣሎ? Set of instructions or programs እዩ። ትእዛዛት፣ መምርሒታት ወይ ከዓ ፕሮግራምስ ኮይኑ ንሓንቲ ኮምፒውተር እንታይ ክትገብር ከም ዘለዋ ዝነግራ እዩ ኢልና ኢና። ሕጂ ሶፍትዌር ኢልና ኣብ ዝሓለፈ እዋን ክንርኢ ከለና ሓንቲ ኮምፒውተር ኣብ ክልተ ኮምፖነንት ፈሊና ነርና፣ ሃርድዌር and software ኮምፖነንት ኢልና። እቲ ቀንዲ ፍልልዮም ከዓ እቲ ሃርድዌር ዝበሃል ብኢድ ክረአ፣ ክተሓዝን ብዓይኒ ክረአ ዝኽእልን ማለት እዩ። ብዓይኒ ክረአን ብኢድ ክጭበጥ ዝኽእልን ወይ ከዓኒ እቲ ሶፍትዌር ከዓ ብዓይኒ ክረአን ብኢድ ክጭበጥን ዘይክእል ማለት እዩ ኢልና ነርና። ሕጂ እንታይ ማለትና እዩ? ሶፍትዌር ከም ሓደ መንጎኛ ወይ ከዓ ከም ሓደ ኢንተርሚዲየተር ኮይኑ ኣብ መንጎ እቲ ሃርድዌርን ኣብ መንጎ እቲ ዩዘርን ዘገልግል እዩ ኢልና ነርና። ሕጂ እዚ ከዓ ልክዕ set of instructions or programs that tells a computer what to do ክንብል ከለና ንሓንቲ ኮምፒውተር እንታይ ክትገብር ከም ዘለዋ ወይ ከዓ እንታይ ክትሰርሕ ከም ዘለዋ ዘኽእላ ወይ ከዓ ዝነግራ ትእዛዛት ወይ ከዓ መምርሒታት እዩ ኢና ንብል ዘለና። ሕጂ ለሰይ ንኣብነት ሶፍትዌር ክንብል ከለና ሕጂ እዚ ምናልባት እንዳፈላለናዮም ክንመጽእ ከለና ሞር እንዳነጸሩና ስለ ዝመጹ system software and application software ኢልና ክንርኢ ኢና ማለት እዩ። Two main types of software ማለት እዩ። ኣብ ዝሓለፈ እዋን ነዚኣቶም ዩቲሊቲ ሶፍትዌር ኢልና ወሲኽናሎም ነርና። ምናልባት ነቲ ሴፍቲ ናይታ ኮምፒውተር ከምኡ ዝኣመሰለ ስራሓት ዝሰርሑ ከም በዓል ኣንቲቫይረስ ኣብ ትሕቲ ዩቲሊቲ ሶፍትዌር እቲናዮም ነርና ማለት እዩ። ግን ስቲል እቶም ቀንዲ two main types of software ንብሎም እንታይ እዮም? System software and application software እዮም ማለት እዩ። ሕጂ ሲስተም ሶፍትዌር ክንብል ከለና helps run the computer itself ኣለና። እታ ኮምፒውተር ራን ንክትገብር ወይ ከዓ ንክትሰርሕ ዘኽእላ እቲ ቀንዲ ሶፍትዌር እዩ፣ ወይ ከዓ ሜይን ሶፍትዌር፣ ሜይን ወይ ከዓ ኮር ሶፍትዌር ኢልና ነርና እዩ እቲ ሲስተም ሶፍትዌር ንብሎ። ሕጂ እቲ ኦፕሬቲንግ ሲስተም ከም በዓል ዊንዶውስ፣ ማክ ኦኤስ፣ ሊናክስ ኢልና ዝረኣናዮም ማለት እዩ። እዚኦም ኣብ ትሕቲ ሲስተም ሶፍትዌር ይቕመጡ ማለት እዩ። ኣፕሊኬሽን ሶፍትዌር ክንብል ከለና ከዓ helps the user to perform a specific task። ሕጂ ኣፕሊኬሽን ሶፍትዌር ግን ሓደ ነቲ ዩዘር ወይ ነቲ ተጠቃሚ ዝተወሰነ ስራሕ ንክሰርሕ ዘኽእልዎ እዮም ንብል። ሕጂ ለሰይ ናብ ስክሪን እንድሕር ከይድና ኣብዚ ብምልኦም እዚኣቶም እንታይ እዮም እንተኢልና ኣፕሊኬሽን ሶፍትዌር እዮም። ብምልኦም እዚኦም ኣብዚ ዘለዉ ንሓደ ስፐሲፊክ ስራሕ ንምስራሕ። ሕጂ ፌስቡክ እንድሕር ከፊተ ኣብዚ ፌስቡክ እየ ክጥቀም ዝኽእል። ፔይንት እንድሕር ኢለ ኣብዚ ከፊተ ፔይንት ክገብር ክእል እየ። ዝደለኽዎ ነገር ፔይንት ክገብር ክእል እየ። እንተዘይኮይኑ ግን ካብዚ ሓሊፉ ሕጂ ኣነ ዝኾነ ነገር ካልእ ስራሕ ክሰርሕ ኣይክእልን እየ። እንታይ ደኣ ፌስቡክ ተኾይኑ ፌስቡክ፣ ፔይንት ተኾይኑ ፔይንት፣ እንተ ደኣ ፕሌየር ከፊተ ፕሌየር፣ ስፐሲፊክ ዝኾነ ስራሕ ወይ ከዓ ሓደ ውሱን ዝኾነ ስራሕ እየ ክሰርሕ ዝኽእል ማለት እዩ። እዚ ኣፕሊኬሽን ሶፍትዌር ንብሎ ማለት እዩ። እንተ ደኣኒ ነዚ ዊንዶው ከም ዊንዶው ወሲድናዮ፣ ንኣብነት ኣብዚ ተመጺና ሕጂ ኣብዚ ስታርት ዝብለና ዘሎ እዚ እንታይ ዝሕብረና? ዊንዶውስ ምዃኑ እዩ ዝሕብረና። እዚ ሎጎ እዚ ናይ ዊንዶውስ እዩ። እዚ ብምሉኡ እዚ ዊንዶውስ ግን እንታይ እዩ? እቲ ኦፕሬቲንግ ሲስተም ወይ ከዓ እቲ ሲስተም ሶፍትዌር ናይታ ኮምፒውተር ማለት እዩ። ሕጂ እቲ ንባዕሉ እቲ ኣፕሊኬሽናት ኣብ ልዕሊ እቲ ኦፕሬቲንግ ሲስተም እዩ ዝሰርሓልና ዘሎ ማለት እዩ። ስለዚ ብቕልል ዝበለ እቲ ፍልልይ ክንሪኦ እንድሕር ኮይና ከምዚ ዝበልናዮ እቲ ሲስተም ሶፍትዌር ነታ ኮምፒውተር ብምልእታ ንኽትሰርሕ ዘኽእላ እዩ። እቲ ኣፕሊኬሽን ሶፍትዌር ከዓ ዝተወሰነ ስራሓት ንኽንሰርሕ ዘኽእለና እዩ ማለት እዩ። ብድሕሪ እዚ እንታይ ክንርኢ ኢና? How to open and close applications። ሕጂ ኣፕሊኬሽንስ ከመይ ጌርካ ትኸፍቶ፣ ከመይ ጌርካ ትዓጽዎ ክንርኢ ኢና ማለት እዩ። ሕጂ ንኣብነት ኣብዚ መጽየ ዳብል ክሊክ እንድሕር ገይረ ፌስቡክ ክኸፍት ክእል እየ። ወይ እውን ሲምፕሊ መጽእ ኢለ ሰሌክት ብምግባር ራይት ክሊክ ኢለ ከዓ ኦፐን ክብሎ ክእል እየ ማለት እዩ። ንዝኾነ ዓይነት ኣፕሊኬሽን ብቐሊሉ ብከምዚ መንገዲ ክንከፍቶ ንኽእል ኢና ማለት እዩ። እንተ ደኣ ክንዓጽዎ ደሊና ከዓኒ the same way፣ let's say እንጂ እንድሕር ነዚ ፔይንት ኢለ እንድሕር ኣብዚ ከፊተ ኣለኹ፣ ሓደ ኣብዚ ክሎዝ ዝብል ኣለኒ። ኣብ ዝኾነ ዓይነት ዊንዶው ክሎዝ፣ ማክሲማይዝ ኤንድ ሚኒማይዝ ኣለውና። ሕጂ እዚ ሚኒማይዝ ክንብል ከለና ኩሉ ግዜ ኣብ ታስክ ባር ከቕመጠልና እንድሕር ደሊና ኢና ሓደ ኣፕሊኬሽን፣ ለሰይ ኣብዚ ከፊትናዮ ኣለና። ባይ ዲፎልት ኣብ ታስክ ባር ክመፀልና እንዲ፣ ግን ኣብ ክንዲ ዝዕፆ ሚኒማይዝ ተኢልናዮ ኣብ ታስክ ባር ክፀንሓልና ክንደሊ ከለና ሚኒማይዝ ንብሎ ማለት እዩ። ክንዓፅዎ እንድሕር ደሊና ግን ሲምፕሊ ክሎዝ ኢና ንብሎ። እዚ ከዓኒ ማክሲማይዝ ንብሎ ዘለና ሕጂ ኣብዚ ሓድሽ ኣብዚ ቨርዥን እዚ ሕጂ እንታይ እዩ? ከመይ ንደልዮ ነቲ ቅርፂ ናይቲ ኣብ ስክሪንና ማለት እዩ። ንኣብነት ድሕራ ናብ ታሕቲ ኩርናዕ ከቐምጦ ደልየ፣ እዚኣ እታ ሓንቲ ዊንዶ እያ፣ ኣብዚ ትቀመጠለይ ተኢለ ኣብ ኖርማል ኣብ ታሕቲ ተቐሚጣ ኣላ ማለት እዩ። ካልእ ስራሕ፣ ካልእ ቦታ ንካልእ ስራሕ እዩ ክጥቀመሉ ይኽእል ማለት እዩ። ወይ ከዓ the same way እንታይ ክገብር ይኽእል? ለሰይ ከምዚ እንድሕር ኢለ ከዓ፣ ወይ ከዓኒ እንታይ ክገብር ይኽእል ማለት እዩ? እንተ ደኣ ኣብ ሓደ ጎኒ ናይ ሓንቲ ናይቲ ስክሪን ወይ ከዓ ናይቲ ዊንዶውስ ከቐምጦ ደሊኻ ከምዚ ገብር እሞ ነቲ ካልእ ቦታ ካልእ ስራሕ ይሰርሓሉ ማለት እዩ። እዚ ከዓ ማክሲማይዝ ባተን ንብሎ ማለት እዩ። ሕጂ ክሎዝ ኢልና ግን ዝኾነ ዓይነት ኣፕሊኬሽን ክንዓፅዎ ንኽእል ኢና ማለት እዩ። ብዘይካ እዚ ከዓኒ ምናልባት ስታክ ሕጂ ንባዕሉ እቲ ምኽፋትን ምዕፃውን ከም ትምህርቲ ኮይኑ ዘይኮነ፣ ግን ሳምታይምስ ክሎዝ ክንገብሮ ከድልየና ከሎ ንባዕሉ ሕጂ እቲ ክንዓፅዎን ክንከፍቶን ክንሪኦ ዘለና እንታይ እዩ? ሳምታይምስ ስታክ ና ዊንዶ ሕጂ ክሎዝ ኢልያ ምዕፃው ክትኣብየኒ ትኽእል እያ። ሶ ሴሌክትድ ኮላ እዚኣ ኣብ ኪቦርድ እንታይ ይገብር? ኣልት ኢለ ድሕር ጠዊቐ ዝኾነ ክዓፅዎ ይኽእል ማለት እዩ። ለሰይ ፔይንት ኣብ ዘለኒ እንተ ደኣ ኣልት ኢለ ሽን F4 ድሕሪ ክዓፅዎ ይኽእል ማለት እዩ። ስለዚ ብከምዚ ኣገባብ ከዓ ንሓደ ኣፕሊኬሽን ክንከፍቶን ክንዓፅዎን ንኽእል ማለት እዩ። ኦኬ እምበር፣ ሕጂ ኢንስቶሊንግ ኤንድ ኣንኢንስቶሊንግ ፕሮግራም ክንርኢ ኢና። እንታይ እዩ ኢንስቶሊንግ ፕሮግራም ወይ ከዓ ኣንኢንስቶሊንግ ክንብል ከለና? መጀመርያ ኢንስቶሊንግ ክንብል ከለና it means adding a new software to your computer so you can use it። ሕጂ ሓድሽ ሶፍትዌር ናብ ኮምፒውተርካ ብምምፃእ ክትጥቀመሉ ክትደሊ ከለኻ ወይ ከዓ ክትገብር ከለኻ ኢንስቶሊንግ ፕሮግራም ይበሃል ማለት እዩ። ሕጂ ብኸመይ መንገዲ ኢና ኢንስቶል ክንገብር ንኽእል ወይ ክንፅዕን ንኽእል? ሕጂ downloading from a website like Chrome from Google ማለት ካብ ጉግል ኣቲና ወይ ክንፅዕኖ ንኽእል፣ ወይ ከዓ installing from a CD, USB or an Apple Store፣ ወይ ካብ ስቶር ክህልወና ንኽእል ወይ ከዓ ካብ ኤክስተርናል ድራይቭስ ንብሎም፣ ኣብ CD ድዩ ኣብ ድራይቭ ኣብ USB ዝፀንሐ እቲ ናቱ ሰትኣፕ ማለት እዩ ክንፅዕኖ ንኽእል ማለት እዩ። ንሕጂ ግን ንሕና ካብ ማይክሮሶፍት ስቶር ኣቲና ክንፅዕና ማለት እዩ። ምናልባት ዋላ ካብ ጉግል ኢልና፣ ሶሪ፣ ዋላ ካብ ክሮም፣ ጉግል ክሮም ከይድና፣ ንኣብነት ካፕካት ድሕር ክንፅዕን ደሊና ካፕካት ዳውንሎድ ብምባል ኣብ ካፕካት ኣቲና ዳውንሎድ ክንገብር ንኽእል ኢና። ሕጂ ግን ኣብ ክንዲ ዳይሬክትሊ ካብኡ ክስታይ ንገብር ካብቲ ማይክሮሶፍት ስቶር፣ ማይክሮሶፍት ስቶር ማለትና ሕጂ እቲ ናህና ስቶር ካብኡ እውን ኣፕሊኬሽናት ዳውንሎድ ክንገብር ስለ ንኽእል ኣብኡ ብምእታው እንታይ ንገብር? ካፕካት ንብላ ማለት እዩ። ሕጂ ኦልሬዲ ካፕካት ኣብዚ ንህለና ንዕኡ ሰሌክት ንገብር። እንታይ ክንገብሮ ከም ዝደለና ሕጂ ንሳ ኦልሬዲ ተምፀልና ኢንስቶል ክንገብሮ ደሊና ኣለና። ሶ ኢንስቶል ንብላ። ሕጂ እቲ ካፕካት ኢንስቶል ክኸውን ኣሎ ማለት እዩ። ብካልእ ኣዘራርባ ናብ ኮምፒውተርና ይፀዓን ኣሎ ማለት እዩ። ሓራይ፣ ምናልባት እዚ ግዜ ከይትወስደልና ከሕልፋ እየ። ኦኬ፣ ሓራይ እምበኣር ሕጂ ኦልሬዲ ፅዒና ኣለና ማለት እዩ። ከም ዝፀዓናዮ ሕጂ ክነረጋግፅ እንታይ ክንገብር ንኽእል? ሓደ ኣብዚ ከም ሾርትካት ኣብዚ መፂልና ኣሎ። ካልኣይ ከዓ ሰርች ኢልና ናብ ኮንትሮል ፓነል ንኣቱ እሞኒ፣ ኣብኡ ኣብ ፕሮግራምስ ከዓ ኣንኢንስታል ፕሮግራም ንብሎ ማለት እዩ። ስለዚ ንመጀመርያ ካፕካት ኢሉ መፂልና ኣሎ ማለት እዩ። ስለዚ ኦልሬዲ ነቲ ናይ ቪድዮ ኤዲቲንግ እዩ እዚ ካፕካት ንዕኡ ፅዒና ኣለና ማለት እዩ። ብድሕሪ እዚ ምናልባት ኣንኢንስታሊንግ ክንርኢ ኢና። ኣንኢንስታሊንግ ማለት ከዓ ልክዕ ናቱ ኣንፃር ማለት እዩ። ነቲ ዘይንደልዮ ኣፕሊኬሽን ወይ ከዓ ሶፍትዌር ካብ ኮምፒውተርና ክንኣልዮ ምኽኣል ማለት እዩ። This means removing software you no longer need to free up space or fix a problem። ምናልባት ተባላሽ ክኸውን ይኽእል እቲ ገለ ብዝግባእ ዝሰርሕ ዘየለ ስለ ዝኾነ ወይ እውን ቦታ ሒዝልና ስለ ዘሎ ክኸውን ይኽእል እቲ ሪዝን። ክንድምስሶም ከለና ከዓኒ ኣንኢንስቶሊንግ ይበሃል ማለት እዩ። ሕጂ the same way እንታይ እዩ እዚ? Go to control panel, programs and features, select the program and then uninstall ብለና ኣሎ ማለት እዩ። ሕጂ ናበይ ክንከይድ ኢና? ሰርች ኢልና ናብ ኮንትሮል ፓነል ክንኣቱ ኢና። ብድሕሪኡ ኣብቲ ፕሮግራምስ ወይ ኣንኢንስታል ንብሎ ዘለና ልክዕ ናብዚ ምስ መፀና ኣንኢንስታል ፕሮግራም ንብሎ ማለት እዩ። ብድሕሪኡ ነቲ ሰሌክት፣ ነቲ ክንድምስሶ ደሊና ዘለና፣ እዚኦም ብምሎም እትዮም ኣብ ኮምፒውተርና ዘለዉ ፕሮግራማት እዮም። ነቲ ክንድምስሶ ደሊና ዘለና ለሰይ ካፕካት ተኮይኑ ሰሌክት ንገብሮ፣ ኣንኢንስታል ኦር ቼንጅ ይብለና ኣሎ። ኣብኡ ክሊክ የስ ንብሎ። ክትገብሮ ትደሊ ኣለካ ዲካ ብለካ፣ የስ ንብሎ። እቲ ደለናዮ ኣፕሊኬሽን ኣንኢንስቶል ክኸውን እዩ ማለት እዩ። "Are you sure you want to uninstall CapCut?" ክብል እዩ። ኦኬ ንብሎ። ብድሕሪኡ ኣንኢንስታል ንገብሮ ማለት እዩ። ሕጂ ኣንኢንስታል ገብሮ ከሎ እንታይ ገብሮ ኣሎ ማለት እዩ? ካብቲ ኮምፒውተርና ጠቕላላ ይኣልዮ ኣሎ ማለት እዩ። የስ ኮምፕሊት ንብሎ። ሕጂ ሪፍሬሽ ስለ ዘይገበርና እዩ እዚ። እንተ ደኣ ኣንኢንስታል ኢልናዮ፣ ሕጂ እቲ ካፕካት ካብ ኮምፒውተርና ተኣልዩ ኣሎ ማለት እዩ። ብከምዚ ኣገባብ ከዓ ሓድሽ ሶፍትዌር ናብ ኮምፒውተር ንክንፅዕን ወይ ከዓ ካብ ኮምፒውተርና ክንድምስስ ንኽእል ማለት እዩ። ሕጂ ንኣብነት ብቕልል ዝበለ ሓደ ካብቲ ዴስክቶፕ ተኣልዩ፣ ካልኣይ ከዓ ዋላ ኣብዚ መፂና ካፕካት እንተበልና ከማን ክንረኽቦ ይንኽእል ናብቲ ፕሮግራም ናትና ማለት እዩ። ምክንያቱ ስለ ዝተደምሰሰ። ስለዚ ብከምዚ ኣገባብ ሓድሽ ሶፍትዌር ክንፅዕን ንኽእል ወይ ከዓ ዘየድልየና ሶፍትዌር ክንድምስስ ንኽእል ማለት እዩ። ሶ ዝኸበርኩም ተኸታተልቲ መደብና፣ እቲ ንሎሚ ዝበልክዎ ኣብ ሌሰን 5 ኣፕሊኬሽንስ ኤንድ ሶፍትዌር ዝብል ኣርእስቲ እዚ ነይሩ። ስለ ምክትታልኩም ኣዚና ነመስግን። ንዝህልወኩም ርእይቶ ኮነ ነቐፌታ ከም ወትሩ ወይ ብኢንቦክስ ወይ እውን ብኮመንት ሴክሽን ግደፉልና። ስለ ምክትታልኩም ኣዚና ነመስግን። ንመደባትና እንተፈቲኹሞ ከዓ ሼር፣ ላይክ፣ ሳብስክራይብ ምግባር ኣይትሕመቑ። ብሩኽ ምሸት።